መዋእለ ገጣሚ። ሓደ ጥንቁቕ ጸሓፊ፣ ሓደ ገጣሚ በዓል ቅኔ ወዲ፣ ንፋስ ጠፊኡ እኽልን ጉርድን ዝፈሊ ኣብ ናይ ዮሃንስ ዓውዲ። ኣበይ ኸይድና ነዝርው፣ ኣበይ ኸይድና ንኺድ፣ ኣበይ ኸይድና ንፍለ፣ ንፋስ ጠፊኡ፣ ንፋስ ጠፊኡ፣ ዓውዲ ዮሃንስ ኣደዳ በልዓ ኮይኑ እቲ ንሕና ሓቢኡ ኢሉ ገጢሙ። ዮሃንስ እቲ ንጉስ፣ ዮሃንስ እቲ ሃፀይ፣ ዮሃንስ ዓብዪ፣ ዮሃንስ ኣኽሱማይ፣ ዮሃንስ እቲ ለባም፣ ዮሃንስ ጽዮነይ፣ ዮሃንስ ካብ ኣብራኽ እቲ መላሲ ክብሪ፣ ካብ ብኹራት ሓያል ባሕሪ ስለ ዝተፈጥረ፣ ካብ ጓጓ እንዳስላስ፣ ካብ መረባ ስባጋድስ ስለ ዝተፈጥረ፣ ከም ንጉስ ዘውዲ፣ ከም ሃፀይ ወለባ፣ ከም መራሒ ሰይፊ፣ ከም ጻድቕ ዓለባ ስለ ዝገበረ፣ ሰብ መሲልዎ ተራ ፍጡር ሰብ፣ ንፋስ ዮሃንስ ጠፊኡ እቲ ንሕና ሓቢኡ ኢሉ ገጢሙ ምልክቱ ዝሰኣነ መዘከርታ እቲ ሃፀይ፣ ዝጽሕፎ ስኢኑ ቦኺሩ ኣጽሪዑ ብርዒ እቲ ገጣማይ። ሰብ መሲልዎ ሰብ ተራ ፍጡር፣ ብጎደና ዝሕሰብ ብሓወልቲ ዝዝከር፣ ኣብዛ ምድሪ እዚኣ ኣብዛ ሓንቲ ዓለም ንየሱስ ዝሓረደት ኣብዛ ሰታይ ደም፣ ኣብዛ ምድሪ እዚኣ ባላኣ ጠላሚ ንመሓመድ ዘሰደደት ገንጫር ቀራን ላሕሚ፣ ንጋንዲ ዘበስበሰት ላህላህ ደዓስ ጎቦ፣ ዓለም ጠላም ጉዳም ኣልቦ መራኽቦ። እሞስ ከም ሰብ ከም ተራ ፍጡር ዮሃንስ እቲ ለምለም ኸመይ ኮይኑ ብትካል ዝሕሰብ ብሓወልቲ ዝዝከር? ንሶቅራጦስ ዝሓየኸት ግፍዐኛ ጸላም ፍጥረት፣ ኣብዛ ምድሪ እዚኣ ኣብዛ ጓሓላል መሬት፣ ኣበይላ ሓወልቲ መዘከርታ እቲ ንጉስ እናበለ ዘዕግርግር ብቤተይ ዝመላለስ፣ ብቤተይ ዝመላለስ ድቃስ ዝኸልአኒ ደጊሙ ደጋጊሙ ከምዚ ዝብለኒ፣ ኣታ ክሳዱ ሂቡካስ ቃል ምሃብ ትስእን፣ ደሙ ለጊሱልካስ ስምዒትካ ትሽፍን እናበለ ወርትግ ዝወቕሰኒ እቲ ለግለግ ወዲ እቲ ውዒ ገጣሚ ሓወልቲ መሲልዎ ናይ ዮሃንስ ገዝሚ። እንኳዕ እባ ኣይተሰርሐ መታን ኣካል ገድሉ ክኾን ኣብ ልብና ክጸሓፍ። እንኳዕ እባ ኣይምተሰየመ ኣካል ቃልሱ ክኾን ብልብና ክሓልፍ። እንኳዕ እባ ዮሃንስስ ከም ጅግና ከም ሊቅ ዓዲ ብኡ ኣይምተጸውዐ፣ ምእንታን ክነብር ዘለኣለም ዝንተኣለም ኣብ ሕልናና ምስ ተኾልዐ ብብርዕና ምስ ተጸውዐ። እሞሲ ንገሩለይ ነቲ ጨብራር ጸጉሩ ጭሕሙ ዘደወረ ነቲ ውዒ ገጣማይ፣ ነቲ ተስእ እናበለ ወርትግ ዝመጸኒ ዝመላለስ ቤተይ፣ ሰብ መሲልዎ ሰብ ተራ ፍጡር ብጎደና ዝሕሰብ ብሓወልቲ ዝዝከር። ኣይፋልካን በሉለይ፣ ኣይፋልካን ልቢ ዝራእ ኣብቲ ለምለም ታኳ፣ ኣብቲ ለምለም ታኳ ልቢ ዝራእ ደሓን ቅድሚ ኸንቱ ምሕራርካ፣ ቅድሚ ኸንቱ ምሕራርካ ልክዕ ከም ሓደ ፍጡር ብገለ ዘይሕሰብ ብገለ ዘይዝከር እናበልካ ካብ እትሕመስ ወርትግ እትመላለስ ብገዛይ እትሽክርከር። ልቢ ሰብ ልቢ ሓፋሽ ልቢ ምስ ኣብቆለ፣ ልቢ ሰብ ልቢ ሓፋሽ ልቢ ምስ ኣብቆለ፣ ክትርእዮ ኢኻ ሽዑ ዘይዘንብ ደበና ድሕር እንዳበለ። ሽዑ ንፋስ ክነፍስ እዩ ጉርድን እኽልን ዝፈሊ፣ ንልብኻ ጥራይ በላ ልቢ ለባም ኣብቁሊ። ሽዑ ኣብቲ ጽሑፎ ስንኩል ህዝቢ፣ ስንኩል ህዝቢ ኣብ ዝብል ዓብዪ መጽሓፍካ ኣብታ ፈላመይቲ ገጽ ከምዚኣ በለለይ ኢኻ። ጽኑዕ ነይርካ ቃልካ ከም ሞት፣ ዕዉት ነይሩ ህይወትካ ታሪኽ ዓወት። ህይወትካ ህይወት ህዝቢ፣ ቀሰምካ ቀሰም ንህቢ። እቲ ዝጸርካዮ መን የልዕሎ? እቲ ዝጠርነፍካዮስ መን ይኽእሎ? ጎይታ ባሕርን ምድርን፣ ጎይታ ምጽዋዕን ሃረርን፣ ንጉስ ጽዮንን ነጋሽን። የቐንየለይ።